ዝኾነ ወዲ ኣፍቃሪት ክትልዎ ትኽእል እያ እንተኾነ ግን እቲ ሓያል ወዲ ጥራዩ ንኣፍቃሪቱ ብዝግባእ ዝከናኸንን ዝኣለን ንኣፍቃሪትካ ብዝግባእ ተኽብራ ተፍቅራ እሙን ትኾነላ ተፃውታን ትሕንቅቓን እንተደኣ ኮይንካ ንሳ እውን ብግዲኣ ነቲ ዝመጠኻላ ፍቕርን ኣኽብሮትን ዓፀፋ ክትመልሰልካ ባህርያዊ እዩ እምበኣርከስ ንሎሚ ንኣፍቃሪትካ ኣብ ምእላይን ምሕብሓብን ዝሕግዙኻ ኣገደስቲ ነጥብታት ብሓደ ኮይንና ክንሪኦም ኢና ሰናይ ምክትታል ቁፅሪ 1 ብፍጹም ኣይተሓሱ እሙን ምዃን እምነ ኩርናዕ ናይ ዝኾነ ዓይነት ጥዑይ ዝምድና እዩ ኣብ ዝምድናና ሓደ ግዜ ሓቂ ክንዛረብ ዝኸብደና እዋናት ኣሎ የግዳስ ሓቂ ምዝራብ ጥራዩ እቲ ንዝምድናና ዕድመ ክህቦ ዝኽእል እንተደኣ ሓሲኻ እሞኻ ኣፍቃሪትካ ከም ዝሓስኻ እንተደኣ ፈሊጣ ካልኣይ ግዜ ወላ ሓቂ ተዛረብ ንዘረብኻ ንኽትኣምን ኣዝዩ ዘሸግራ ብቐጥታ ክትሕሱ እንተደኣ ረኺባትካ ከዓ እሞ ንነብስኻ ባዕልኻ ኣብ ናይ ሕስርታ ኸይላ ሸሚምካ ኣለኻ ማለት እዩ ኣብ መወዳእታ ከዓ ዝምድናኻ ናብ ናይ ምብታኽ ደረጃ ከምርሕ ይኽእል ክትሕሱ ከለኻ ሓደ ክትዝክሮ ዘድልየካ ነገር ኣሎ ንሱ ከዓ ንሓሶትካ ዓቂብካ ንነዊሕ እዋን ክትጸንሕ ትኽእል ዲኻ ዝብል እዩ ካብ ምሕሳው ሓቂ ምዝራብ ይቐልል ሓቂ ተዛሪብካ መንገዲ ባቡር ደቅስ እኳ ዝበሃል ሓሶት እንተደኣ ተዛሪብካ ግን ንሓሶትካ ክትከዋውል ኣብ ተወሳኺ ፃዕርን ብስጭትን ኢኻ ትወድቕ እምበኣርከስ እምነ ኩርናዕ ዝምድና ምዃኑ ኣሜንካ ንብፀይትኻ ኣይተሓስወላ ልቦናኣን ብልሓና ኣኽብረላ ልክዕ ከማኻ ኣፍቃሪትካ እውን ሓሳባን ርእይቶኣን ብነፃ ከተማዕብል ዕድል ፍጠረላን ኣተባባዕያን ምናልባት ምስ ኣፍቃሪትካ ኣብ ገለ ዛዕባታት ዝተፈለየ ሓሳብ ክህልወኩም ይኽእል እዩ ብሓፈሻ እዚ ግን ብዙሕ ፀገም ዘለዎ ኣይኮነን ብዘተን ብምርዳእን ዝፍታሕ ጉዳይ ስለ ዝኾነ ኣብ ጉዳይ ተፈጥሮን ፖለቲካ ስነ ጥበብ ካልእን ካባኻ ዝተፈለየ ሓሳብ እንተለዋ ብዝተኻለካ መጠን ፀኒልካ ስምዓያ ኣብዚ ጉዳይ እዚ ከተዕልሉን ክትዛተይን ትኽእሉ ኢኹም ስለምንታይ ከምዚ ናተይ ኣረኣያ ዘይሓዘት ኢልካ ክትጨቃጨቃ ግን ጉቡእ ኣይኮነን ምክንያቱ ፍልልያት ሓሳባትኩም ካብ ናይ ውልቅኹም ተመክሮን ኣረኣያን ስለ ዝምንጭው ፍልልያትኩም ንመጻኢ ዝምድናና ካሃስይዎ ይኽእሉ እዮም ኢልኩም ተሓስቡ እንተደኣ ኮይንኩም ቅድሚ ናብ ካልእ ደረጃ ምስጋርኩም ብዝግባእ ክትዛተይሉን ክትረዳድእሉን ጽቡቕ እዩ ሰለስተ ክትዛረብ እንከላ ብኣቓልቦ ስምዓያ ኣብ ጉዳይ ዝምድናኻ ኣፍቃሪትካ ዝለዓለ ክብርን ዋጋን እትህቦ ንእትዛረቦ ዘረባ ኣድህቦ ሂብካ ትሰምዓ ዲኻ ኣይትሰምዓን እዩ ንዝተዛረበቶ ዘረባ ንስለ ምስማዕ ዲኻ ትሰምዓ ወላስ ትዝክሮ ኢኻ ኸ ንኹሉ ዝተዛረበቶ ዘረባ ክትዝክሮ ኣዝዩ ኣፀጋሚ እዩ ግን ኣገደስቲ ዕለታትን ፍጻሜታትን ሂወታ ክትዝክሮም የድልየካ ንኣብነት ዕለተ ልደታ ስም ኣቦኣ ወዘተ ከምዚ ምስ እትገብር ኣብ ልዕሊኣ ዘለካ ተገዳስነትን ኣኽብሮትን ተርእያ ኣለኻ ማለት እዩ ኣፍቃሪትካ ድማ ዝያዳ ተኣምነካን ትግደሰልካን 4 ኣድህቦኻ ሃባ ጓል ኣንስተይቲ ልክዕ ከም ህፃን እያ ፍሉይ ኣቓልቦን ሕብሓብን እትደልብ ፍጥረት እያ ከምዚ ምዃና ተረዲእካ ኣቓልቦ ሂብካ ኣዕልላ ኣፃውታን ኣዛውራን ንዓ ደስ ካብ ዘብልዋ ነገራት ካብ ምግባር ዓዲ ትውዓል ንሳ ፍልይቲ ምዃና ንዓኻ ሙሉእነት ከም ዝፈጠረትልካ ንገራ ኣብ እትዕልሉሉ እዋን ኣድህቦኻ እውን ብሞባይል ቴሌቪዥን ካልኦትን ኣይሰረቕ ተገዲስካ ስምዓያ ንዕልላን ኣብ ደገ ኣብ እትልሉ እዋን እውን ኣቓልቦኻ ብኻልኦት ደቂ ኣንስትዮ ኣይወሰድ ኣብ ልዕሊ ኣፍቃሪትካ እምነት ይሃሉኻ ኣብ ፍቕሪ እቲ ኣገዳሲ ነገር እምነት እዩ ምትእምማን እንተሃልዩ ጥራዩ ሓድሕዳዊ ፍቕሪ ዝምዕብል ስለዚ ንኣፍቃሪትካ ክሳብ ሕማቕ ነገር ክትገብር ዘይረኣኸያ ኩሉ ግዜ እመና ምእማንካ ንዓ ዓብ ነፃነት እዩ ዝፈጥረላ
ኣብ ዝምድናኹም እውን ጽቡቕ ከም ዝስምዓት ትገብር ኣለኻ ማለት እዩ። እዚ ድማ ንፍቕርኹም ዕድመን ሓጎስን ክውስኸሉ እዩ።